بسم الله الرحمن الرحيم. الحمد لله رب العالمين. وصلى الله وسلم على نبينا محمد. ክቡራት ኣሕዋተይን ኣሓተይን፣ السلام عليكم ورحمة الله وبركاته። እነሆ እምበኣር ብዛዕባ እቲ ናይ ረመዳን እነቕርቦ ዘለና ትሕዝቶ፣ ሎሚ እውን እቲ ኣገዳሲ ዝኾነ ኣብ ሻህር ረመዳን ክፍጸም ዘለዎ ፍቱው ዝኾነ ናብ ረቢ ስብሓን ወተዓላ ዘቀራርበና፣ እቶም ቀዳሞት ብዝያዳ ዝሰርሕዎ ዝነበሩ ሰናይ ግብሪ፣ እቶም ኣኢማ፣ እቶም ሳልሒን ዝሰርሕዎ ዝነበሩ እንታይ እንተ ደኣ ኢልካ፣ هو قراءة القرآن። እዚ ረመዳን እዚ ክኣቱ እንከሎ ዝያዳ ኣበየናይ ኣዕማል ከነድህብ ኣለና እንተ ደኣ ተባሂሉ፣ قراءة القرآن እዩ። مما شرف الله به رمضان نزول القرآن فيه። እዚ ረመዳን፣ ሻህር ረመዳን ብሉጽ ወርሒ እዩ ንብሎ ዘለና። ካብቲ ሓደ ከብልጾ ዝኸኣለ ኣብዚ ወርሒ እዚ፣ ኣብዚ ሻህር ረመዳን እዚ እዩ ቁርኣን ልከሪም ወሪዱ። ولهذا ربنا عز وجل ኣብ ቁርኣን ኣብ ሱረት البقرة እንታይ ኢሉ? شهر رمضان الذي أنزل فيه القرآن هدى للناس وبينات من الهدى والفرقان። ሻህር ረመዳን ቁርኣን ዝወረደሉ እዩ። ብኸምኡ እዩ ድማ ካብ ካሊእ ኣዋርሕ ዝያዳ ደብልጾ ዘሎ። እሞ ሻህር ልቁርኣን ተባሂሉ እውን ይፍለጥ እዚ ወርሒ እዚ። እቶም ቀዳሞት ዝነበሩ ኩሉ ዒባዳታት ወይ ድማ ኩሉ ዝሰርሕዎ ዝነበሩ ኣቋሪጾም ኣብዛ ረመዳን ክትከውን ከላ እታ ስያምን ቁርኣንን እዩ ነይሩ ስራሕ ናቶም ማለት እዩ። ولهذا ክመጸና እዩ፣ النبي صلى الله عليه وسلم ምስ ጅብሪል ኣብዚ ሻህር ረመዳን ሙዳረሳ ይገብሩ ነይሮም ብቁርኣን ልከሪም። እዚ ቁርኣን እዚ ምቕርኡ የውም ልቅያማ እውን ክንድቲ ትቐርኦ ዝነበርካ ክንድኡ ደረጃኻ እውን ኣብ ጀና ሓፍ ይብል። ولهذا ከምቲ ኣብ ሓዲስ ኣቡ ዳውድ ወትርሚዚ ወኣሕመድ ዘሎ ሓዲስ፣ ሓዲስ ዓብዱላህ ብኒ ዓምሩ፣ النبي صلى الله عليه وسلم እንታይ ይብሉ? يقال لقارئ القرآن يوم القيامة ምስ ኮነ ነቲ ቃርእ ዝነበረ ቁርኣን እንታይ ይበሃል? اقرأ وارتق ورتل ይበሃል። በል ቅራእ ኢኻ፣ ደረጃኻ ድማ ብኡ ማዕረ ድማ ክብ ክብል እዩ። ورتل ይበሃል። كما كنت ترتل في الدنيا፣ ከምቲ ኣብ ኣዱንያ ከለኻ ትቐርኦ ዝነበርካ ከምኡ ድማ ሕጂ ቅራእ ኢኻ፣ በቲ ትቐርኦ ደረጃ ድማ ሓፍ ክብል እዩ ደረጃኻ ይበሃል። فإن منزلتك عند آخر آية كنت تقرؤها። ደረጃ ናትካ ድማ ከመይ ኢሉ ከፍ ክብል እዩ ወይ ድማ ከመይ ኢሉ ክልዕል እዩ እንተ ደኣ ኢልካ ድማ ክንድቲ ኣብ ኣዱንያ ትቐርኦ ዝነበርካ ብኡ ደረጃ ድማ እቲ ጀና ናትካ ክብ ክብል እዩ ይበሃል ማለት እዩ። እዚ እንታይ ይብሉ? ኩለማ ቁርኣን ሓፊዝካዮ ከምቲ ክንድቲ ትሓፍዞ ዝነበርካ ክንድኡ ደረጃኻ ሓፍን ክብን ትብል ማለት እዩ። إذن ቁርኣን ልከሪም እዚ ወርሒ ረመዳን ሻህር ልቁርኣን እዩ ዝበሃል ማለት እዩ። እንታይ ማለት እዩ? ኩሉ ነገራት ገዲፍካ፣ ካሊእ ክታብቲ፣ ካሊእ ዝቕራእ ገዲፍካ ኣብ ቁርኣን ጥራሕ ኢኻ ዝያዳ ክትዝንብል ደለካ ማለት እዩ። ቁርኣን ረበል ዓለሚን ዘውረዶ ብኡ ክንሰርሕ ንዕኡ ክንርድኦ እዩ ማለት እዩ። እምበኣረይ ክትርድኦን ክትሰርሓሉን እንተ ደኣ ኮይንካ ዝያዳ ክትቀርኦን ክትፍህሞን ኣለካ ማለት እዩ። فإن الله تعالى أنزله ليعمل፣ ንኽስርሓሉ እዩ እዚ ቁርኣን እዚ ረበል ዓለሚን ኣውሪድዎ ደሎ። ولهذا እንታይ ይብል ረቡና عز وجل ኣብ ሱረት ሳድ? كتاب أنزلناه إليك مبارك ليدبروا آياته وليتذكر أولو الألباب። إذن ليدبروا آياته፣ እቲ ኣያት፣ እቲ ቁርኣን እንታይ እቲ ሓላል፣ እንታይ እቲ ሓራም፣ እንታይ እቲ ረቢ ዝፈትዎ፣ ንዕኡ ንክተደብር ዶ ክትገብር፣ ንዕኡ ክትፍህሞ እዩ ወሪዱ ዘሎ ማለት እዩ። ولهذا النبي صلى الله عليه وسلم ቁርኣን ክሰምዕዎ ደስ ይብሎም ነይሩ። እብኒ መስዑድ ኢሎሞ ነቢ عليه الصلاة والسلام፣ اقرأ علي፣ እስከ ቁርኣን እስከ ቅርኣለይ ኢኻ ኢሎሞ። ይብሎም እብኒ መስዑድ፣ يا رسول الله ኢልዎም፣ أقرأه عليك وعليك أنزل፣ ናባኻ ወሪዱስ ኣነ ድማ ክቀርኣልካ ይብሎም። قال نعم፣ እወ ቅርኣለይ ኢኻ ይብልዎ። فقرأت سورة النساء፣ ሱረት ኒሳእ ቀሪአ ይብል፣ ሓታ ኣተይቱ ዓላ ሃዚህ ልኣያ፣ ኣብዛ ኣያ እዚኣ በፂሐ፣ ፈከይፈ ኢዛ ጅእና ሚን ኩሊ ኡመትን ብሸሂድ ወጅእና ቢከ ዓላ ሃኡላኢ ሸሂዳ። ንኩሉ ኡማ ዝሓለፉ ኩሉ መስካሪ ኣለዎም። ነቢ ዘይሓለፎ ህዝቢ የለን። ንኹላቶም ድማ ከም ደብጽሑ ድማ ምስክር ዝኾኑ ነናቶም ምስክሮም ነቢያቶም እዮም። ንስኻ ድማ ናይዚኣቶም ምስክር ኢኻ የውመል ቅያማ ዝብል ናይ የውመል ቅያማ ኩነታት ምስ ሰምዑ ነቢ ሰለላሁ ዐለይሂ ወሰለም ሓስቡከ ልኣን ኢሎሞ፣ በል ይኣኽለካ ኢሎሞ። ፈልተፈቱ ንረሱል ቁሊሕ ኢለ ተረኣኽዎም፣ ፈኢዛ ዓይናሁ ተዝሪፋን፣ ዓይኖም ንብዓት ዘረብረብ ክብል ርእየዮ ይብል እብኒ መስዑድ ረዲየላሁ ዓንሁ። እዚ ኣብ ሓዲስ ኣልቡኻሪ ዝርከብ ማለት እዩ። እዘን እዚ ቁርኣን እዚ ተደቡር ክትገብረሉ፣ እቲ ኣሕዋል ናይ የውመል ቅያማ ክትሰምዕ እንከለኻ፣ ክትሪኦ እንከለኻ፣ ልክዕ ከምቲ ኣብኡ ዘለኻዮ ኮይንካ ክትቀርኦ እዩ ዘለካ ማለት እዩ። ወሊሃዛ ኣቡ ዓብድራሕማን ኣሰለሚ ዝተባሃለ እንታይ ይብል? ክዛረብ እንከሎ፣ ቁራኡና ይብል፣ ኣምሳሉ ዑስማን እብኒ ዓፋን፣ እቶም ቁርኣን ፍሉጣት ውሩያት ዝነበሩ ከም በዓል ሰይድና ዑስማን እብኒ ዓፋን ወዓብድላህ እብኒ መስዑድ፣ ኣነሁም ማ ካኑ የተጃወዙነ ልዓሽሩ ኣያት፣ ክቐርኡ እንከለዉ ካብ 10 ኣያት ንላዕሊ ኣይሰግሩን እዮም ነይሮም። ንዓኣ ይቐርኡዋ፣ ሓታ ያዕለሙ ማ ፊሃ፣ ይቐርኡዋ፣ ተደብሩ ይገብሩ፣ ደጋጊሞም ይቐርኡዋ፣ ኣብኣ ዝርከብ ኣብዘን 10 ኣያት ዕልሚ ብኡ ዘሎ ይወስድዎ። ወልዓመል ብድሕሪኡ ድማ የተግብርዎ። እስትቕፋር ተኾይኑ፣ ናይ እስትቕፋር ዝነግር ተኾይኑ የስተቕፍሩ፣ ናይ ሰደቃ ተኾይኑ ይስደቁ፣ ናይ ኼር ምስራሕ ዝኾነ ይኹን ረቢ ድኣዘዞ እንተ ደኣ ኮይኑ ንዕኡ ይፍጽሙን ይሰርሑን ነይሮም። እዘን ይፈልጥዎን ከምኡ ድማ የተግብርዎን ነይሮም። ፈጀመዑ በይነ ልቁርኣን ወልዕልም ወልዓመል። ቁርኣን ይቐርኡዎ፣ ከምኡ ድማ ይፈልጥዎ፣ ከምኡ ድማ ይትግብርዎ ነይሮም። እዚ እቲ ክኸውን ዘለዎ። ቁርኣን ምስ ፈለጥካዮ ትሰርሓሉ፣ ብኡ ድማ ክትፍረድ ኣለካ። እቲ ቁርኣን ዝብሎ ናብኡ ክትምለስ እዩ ዘለካ። ናብ ስምዒትካን ናብ ቃሕታኻን ናብ ድሌትካን ክትምለስ የብልካን። ቁርኣን ድብሎ፣ ሸርዒ ዝብሎ ብኡ ኢኻ ክትከይድ ዘለካ። ወሊሃዛ ረቡና ዓዘ ወጀል ኣብ ሱረት ሹራ እንታይ ኢሉ? ወማ እኽተለፍቱም ፊሂ ሚን ሸይእን ፈሑክሙሁ ኢላ ላህ ዛሊኩም ላሁ ረቢ ዓለይሂ ተወከልቱ ወኢለይሂ ኡኒብ። ኢዘን ዝኾነ ይኹን ምስሕሓብ ክመጽእ እንከሎ ናብ ምንታይ ክትምለስ ኣለካ? ናብ ቁርኣን፣ ከምኡ ድማ ናብ ሱነት ነቢይ ሰለላሁ ዐለይሂ ወሰለም ክትምለስ ኣለካ። ወሊሃዛ ነቢይ ሰለላሁ ዐለይሂ ወሰለም ከማ ፊ ሪዋየት ልሓክም ተረክቱ ፊኩም ሸይአይን ለን ተዲሉ ባዕደሁማ ኢሎም፣ ኪታቡላህ ወሱነቲ ኢሎም። እዚ ረዋሁ ልሓክም ፊ ልሙስተድረክ ሓዲስ ወሰሓሁ ልኣልባኒ ኣብ ሰሒሕ ኣልጃምዕ ዝርከብ ማለት እዩ። ኢዘን ብቁርኣን እንታይ ትገብር? ትሰርሕ። በል ብቁርኣን እስትሽፋእ ትገብር። መድሃኒት ተደሊኻ እውን ቁርኣን መድሃኒት እዩ። ፈኢነ ላሃ ተዓላ ጀዓለሁ ሽፋእ፣ መድሃኒት ገይርዎ እዩ እዚ ቁርኣን እዚ። ወሊሃዛ ረቡና ዓዘ ወጀል እንታይ ኢሉ ኣብ ሱረት ልኢስራእ? ወኑነዚሉ ሚነ ልቁርኣኒ ማ ሁወ ሽፋኡን ወራሕመቱን ሊልሙእሚኒን። እዚ ቁርኣን እዚ ነቶም ሙእሚኒን መድሃኒት እዩ፣ ራሕማ እዩ። ነቲ ኢማን ዘይብሉ ግን ቁርኣን ክሰምዕ ከሎ ጣዕሚ እውን ኣይህቦን እዩ ማለት እዩ። እዘን ጣዕሚ ከሕድር ኣብ ነፍስና፣ ብኡ ጌርና ሽፋእ ክንረክብ ኩላ ግዜ ተማላሊስካ ተማላሊስካ ክትቀርኦ እዩ ዘለካ እዚ ቁርኣን እዚ። ወረቀ ሰሓባ ኣልመልዱቅ ብሱረት ልፋቲሓ ፈሹፍያ ብኢዝኒላህ። ሰሓባ ሓደ ዝተነኸሰ መድሃኒት ምስ ሰኣኑሉ ምስ ረኣይዎም፣ ከይዶም ሰሓበት ነቢይ ሰለላሁ ዐለይሂ ወሰለም ሱረት ልፋቲሓ ቀሪኦም፣ በዛ ሱረት ልፋቲሓ መድሃኒት ገይሮምሉ ማለት እዩ። እዘን ቁርኣን ልከሪም ሁወ ሽፋእ ኣለዎ ማለት እዩ። ወልናዕለም ዒባደላህ፣ እዚ ክንፈልጦን ክንርድኦን ዘለና ክቡራት ኣሕዋት፣ እዚ ቁርኣን እዚ ፈዳኢል ናቱ፣ ደረጃ ናቱ ብዙሕ እዩ። ኣልሕፍዙ ፊ ዱንያ ሚን ኣደላል ወፊ ልኣኺራ፣ ኣብ ኣዱንያ ካብ ጥፍኣት፣ ከምኡ እውን ኣብ ኣኼራ ካብ ሸቃእ ዝሕልወካ እንታይ እዩ እንተ ደኣ ኢልካ ቁርኣን እዩ። ፈመን ተበዐ ሁዳያ ፈላ የድሉ ወላ የሽቃ ኢሉ ረቡና ዓዘ ወጀል። ነዚ መምርሒ ናተይ፣ ነዚ ብርሃን እዚ፣ ነዚ ቁርኣን እዚ ዝተኸተለ ሰብ ኣይጠፍእን እዩ። ፈላ የድሉ ወላ የሽቃ፣ ኣይቅርስስን እዩ፣ ርሑስ እዩ ዝኸውን ማለት እዩ። እዘን ቁርኣን ልከሪም ብዙሕ ብልጫታት እዩ ዘለዎ። ሪፍዓ ፊ ዱንያ፣ ኣብ ኣዱንያ ረብል ዓለሚን ክብ የብለካ ብሰንኪ ቁርኣን። ቁርኣን ድሓፈዘን ቁርኣን ደይሓፈዘን ሓደ ኣይኮነን። ወሊሃዛ ኣነቢ ሰለላሁ ዐለይሂ ወሰለም ኣብ ሓዲስ እንታይ ኢሎም ፊ ሪዋየት ሙስሊም፣ የርፈዑ ላሁ ቢሃዛ ልኪታቢ ኣቅዋመን ወየደዑ ኣኸሪን። በዚ ቁርኣን እዚ ሰባት ደረጅኦም ሓፍ የብሎም ረቡና ዓዘ ወጀል። ምኽንያቱ ቁርኣን ብምቕርኦም ሓንቲ ብዙሕ ነገራት ዘይነበሮም፣ ብሰንኪ ቁርኣን ግን ረብል ዓለሚን ደረጅኦም ሓፍ የብሎም። ገለ ሰባት ድማ ነዚ ቁርኣን እዚ ስለ ዝነጸጉ ድማ ደረጅኦም ድማ ታሕቲ የውርዶም ማለት እዩ። ቁርኣን ልከሪም ዝቐርእ ሰብ ኩላ ግዜ ሙቀረብ እዩ ናብ መላኢካ፣ ሱሕበቱ ልመላኢካ ልሙቀረቢን። ኣልማሂሩ ብልቁርኣን ኢሎም ኣነቢ ዓለይሂ ሰላቱ ወሰላም፣ መዓ ሰፈረት ልኪራም ልበረራ፣ ምስቶም ኪራም በረራ ዝኾኑ ምስኣቶም እዩ ኢሎም ኣነቢ ዓለይሂ ሰላቱ ወሰላም። መዓ ሰፈረት ልኪራም ኣልበረራ። ኣብ ጀና ደረጃኻ ክብ ትብለሉ ብቁርኣን እዩ። ዩቃሉ ሊቃሪኢ ልቁርኣን እቅራእ ወርተቂ ወረትል ከማ ኩንታ ቱረትሉ ፊ ዱንያ ይበሃል። እዚ ኩሉ እዚ እንታይ እዩ ደረዳእና? ደረጃታት ናይ ቃሪእ ልቁርኣን። ወሊሃዛ ሓታ ኣብ ሰላት ክኸውን ከሎ ነቢ ሰለላሁ ዐለይሂ ወሰለም እንታይ ኢሎም? የኡሙ ልቀውሙ ኣቅራእሁም ሊኪታቢላሂ ተዓላ ኢሎም። ኢማም ኮይኑ ደስግዶም ቁርኣን ደሓፈዘ እዩ። የኡሙ ልቀውም ኣቅራእሁም ሊኪታቢላህ። እዚ ኩሉ እዚ ደረጃታት ካበይ እዩ ዝመጽእ እንተ ደኣ ኢልካ፣ እንተ ደኣ ኩላ ግዜ ምስ ቁርኣን ዘለካ ርክብ ዓቢ ኮይኑ ማለት እዩ። ስለዚ ሻህር ረመዳን ሻህር ናይ ቁርኣን ስለ ዝኾነ ናብ ቁርኣን ዝያዳ ክንዝንብልን ናብ ቁርኣን ዘለና ምቕራእ ካብቲ ኣብ ካሊእ ግዜ ኣብዚ እዩ ዝያዳ ከነብልጾ ዘለና። ወነስኣሉ ላህ ዓዘ ወጀል ኣን ይወፊቀና ሊማ ዩሕቡ ወየርዳ። ወሰለ ላሁ ወሰለመ ዓላ ነቢይና ሙሐመድ።